ኣብ መንጎ መንግስታት ኤርትራን ቱርክን ብዝተበፅሐ ስምምዕ መሰረት መንገዲ ኣየር ቱርኪ ብ20 ናሓሰ ካብ ናብን ኤርትራ ናይ 3 መዓልቲ ኣብ ሰሙን በረራ ጀሚሮም ኣብቲ ዕለት እቲ እታ ካብ ከተማ ኢስታንቡል ዝነቐለት ኤርባስ 321 ዝዓይነታ ነፋሪት 68 ግያሾ ሒዛ ብኽሪ በረራ ኣብ ዘካየደትሉ ሰበስልጣን ሲቪል ኣቪዬሽን ኤርትራ ወኪል መንገዲ ኣየር ቱርኪ ኣባላት ኤምባሲ ቱርኪ ኣብ ኤርትራን ካልኦትን ኣብ ዝተረኽብሉ ኣብ ኣህጉራዊ ማዕርፎ ነፈርቲ ኣስመራ ወግዓዊ ኣቀባብላ ተገይሩላ ብምክንያት ብኽሪ በረራ መንገዲ ኣየር ቱርኪ ኣብ ኤርትራ ብ20 ናሓሰ ኣብ ሆቴል ኣስማራ ፓላስ ኣብ ዝተኻየደ ላዕለዎት ሓለፍቲ መንግስትን ግንባርን ከምኡውን ዕዱማት ኣጋይ ዝተሳትፍዎ ፅምብል ዋና ዳይረክተር በዓል መዚ ሲቪል ኣቪዬሽን ኤርትራ ኣቶ ጳውሎስ ካሕሰይ ኣብ ዘስምዖ መደረ ምጅማር በረራ መንገዲ ኣየር ቱርኪ ናብ ኤርትራ ብዘይካትያ ምድንፋዕ ክልታዊ ዝምድና ዝህልዎ ተራ ንግዳዊ ሽርክነት ንምሕያል እውን ሓጋዚ ከም ዝኾነ ኣብሪሆም መንገዲ ኣየር ቱርኪ ብሕግን ሕጋጋትን መንግስቲ ኤርትራ ተማዚዙ ካብ ምምልላስ ግያሾ ሓሊፉ ናይ ሰደድን እታውን ኣገልግሎት ፅዕነት ከም ዝህብ ዝጠቐሰ ኣቶ ጳውሎስ ነቲ ከጋጥም ዝፀንሐ ካብ ናብን ኤርትራ ናይ ምምልላስ ፀገማት ከም ዘቃልል ፅኑዕ እምነቱ ገሊፁ ኣምባሳደር ቱርኪ ኣብ ኤርትራ ሚስተር ፈራት ሱነል ብወገኑ መንግስቲ ቱርኪ ኣብ ቀረባ እዋን ኤምባሲ ኣብ ኤርትራ ድሕሪ ምኽፋቱ ኣብ ርእሲ ተቐዲሙ ኣብ ኣፍሪቃ ዝተኸፍተ 42 ነቑጥታት መንገዲ ኣየር ኣብ ኤርትራ ተወሳኺ ነቑጡ ኣብ ምኽፋቱ ንዝምድናታት ክልቲኤን ሃገራት ዘደንፍዕ ኣብ ርእሲ ምዃኑ ነቶም ኣብ ኤርትራ ወፍርታት ንምክያድ ክህንጠይ ዝፅንሑ ቱርካውያን ሰብ ፀጋ ሰፊሕ ባብ ከም ዘርሓበሎም ሓቢሩ ኣምባሳደር ፊራት ወሲኹ ምጅማር በረራ መንገዲ ኣየር ቱርክን ኣብ ኤርትራ ኣብ ሽርክነታዊ ስራሕን ምሕያል ሃገራውያን መንገድታት ኣየር ኤርትራን ከምኡ ውን ምምዕባል ንግዳውን ቱሪዝማውን ንጥፈታት ዝህልዎ ኣስተዋፅኦ ብቐሊል ከም ዘይጥመት ኣነፂሩ ወኪል መንገዲ ኣየር ቱርኪ ኣብ ኤርትራ ሚስተር ሓሰን ሓምዳን ብወገኑ ኤርትራ ኣብ ቀርኒ ኣፍሪቃ ብዘለዋ ኣገዳሲ ስትራቴጂካዊ ቦታ ብቐዳምነት ከም ዝፅምትዋ ብምጥቃስ ንከተማታት ኣስመራን ኢስታንቡልን ብቐጥታ ብምረኻበን ዝተሰምዖ ሓጎስ ገሊጹ መንገዲ ኣየር ቱርኪ ብልዕሊ 252 ነፈርቲ ኣብ 260 መስመራት ብዝህቡ ኣገልግሎት ኣብ ዓመት ልዕሊ 60 ሚልዮን ህዝቢ ከም ዘመላልስ ይፍለጥ።